ምዕራፍ 13። የማናይ ቅልጽም ሲኦል። ድሕሪ እዚ ራእይ ምስ የሱስ ናብ ካልእ ክፍሊ ናብ ሲኦል ኣምራሕና። ጎይታ ኸኣ፣ "እዞም እትርእዮም ዘለኺ ነገራት ኣብ መወዳእታ እዋን ዝፍጸሙ ነገራት እዮም" በለኒ። ብድሕሪ እዚ ካልእ ራእይ ኣብ ቅድሜና ተደንቀነ። ጎይታ ኸኣ፣ "ኣብ የማናይ ቅልጽም ሲኦል ኢና ዘሎና" በለኒ። ናብ ሓደ ደረቕ ኩርባ ኣቢልና ደየብና። ኣብ ልዕሊ እቲ ኩርባ ኸኣ ዝውሕዝ ወሓዚ ረኣኹ። ኣብቲ ቦታ ኸኣ ዝነድድ ጎዳጉዲ ኣይነበረን። ኣጋንንቲ ኾኑ ክፉኣት መናፍስቲ እውን ኣይነበሩን። ዘይረኣዩ መናፍስቲ እውን ኣይነበሩን። ጥራይ እቲ ዓብዪ ውሒዝ ኣብ መንጎ ዘይረኣዩ መናፍስቲ እውን ኣብ ጸልማት ተሓቢኦም ነበሩ። ናብ ጣቓ እቲ ወሓዚ ኣቢልና ምስ የሱስ ቀረብና። እንተረኣኹ፣ እቲ ውሒዝ ደምን ሓውን ዝመልኦ ደኣ እምበር ጽሩይ ማይሲ ኣይነበረን። ተኣሲረን ረኣኹ። ሚዛን እቲ ሰንሰለት ሓጺን ካብ ምኽባዱ ዝተላዕለ ናብ ውሽጢ እቲ ቀላይ ሓዊ ኣቢሉ ይሰጥም ነበረ። እዘን ኣብ ሲኦል ዘለዋ ነፍሳት ኣብ ውሽጢ ናይ ሲኦል ሓዊ ናብራ እንተተራኸቡ ኸኣ ዓጻጽምቲ ጥራይ ኮይኖም፣ ኣብ ውሽጢ እቲ ዓጻጽምቲ ኸኣ ነፍሶም ከም ፍሕሽው ጣቓ ተቐርቂራ ነበረት። ጎይታ፣ "እዚ እንታይ እዩ?" ኢለ ኸኣ ንየሱስ ተወከስክዎ። ንሱ ኸኣ፣ "እዘን ትርእየን ዘለኺ ነፍሳት ናይ ዘይኣምኑ፣ ናይቶም ኣንጻር ኣምላኽ ዝነብሩን ሰባት እየን።" ኣስዒቡ፣ "እዚኣቶም ንስግኦም ንገዛእ ርእሶምን ካብ ንኣምላኽ ኣዕዚዞም ዘፍቅሩ ኮይኖም ግብረ ሰዶማውያን እዮም ነይሮም። እቶም ኣወዳት ነወዳት የፍቅሩ፣ እተን ኣዋልድ ነዋልድ የፍቅራ። ካብዚ ሓጢኣት እዚ ክንስሑ ናብ ኣምላኽ ክምለሱ ግና ዘይፍቃደኛታት ኮኑ። ብኣንጻሩ እኳ ደኣ ብሓጢኣት ባህ ዝበሎም ንምድሓነይ ዘላግጹ ነበሩ።" ኣብ ጎኒ የሱስ ደው ኢለ ናብቲ ቀላይ ሓዊ ተመልከትኩ። እቲ ሓዊ ድምጺ ነበልባል ከስምዕ ከም ዓብዪ ሓጺን ዝመክኽ እቶን ብነድሪ እናተባርዐ ንኹሎም ኣብ መንገዲ ዝነብራ ነፍሳት እንዳወሓጠ ይንቀሳቐስ ነበረ። ብኡ ንብኡ ዳርጋ ንኹሉ እቲ የማናይ ኢድ ሲኦል መልኦ። ናብ ጥቓ ኣጻብዕቲ እግርና እውን ውሒዝ ወሓዘ፣ ግናኸ ኣይተንከፈናን። እቲ ውሕጅ ኣብ ቅድሚኡ ንዝጸንሖ ኩሉ ነገር ይህምኾ ስለ ዝነበረ፣ ናብ ጎይታ ቅንዕ ኢለ ንገጹ ተመልከትኩ። እንሆ ብሓዘን ድንጋጸን ተመሊኡ ነበረ። እተን ነፍሳት ብገዛእ ፍቓደን ሓጢኤን እኳ እንተጠፍኣ፣ የሱስ ግና ፍቕሩን ርህራሄኡን ሙሉእ ከም ዝነበረ ኣብ ገጹ ይንበብ ነበረ። ኣነ ብወገነይ ኣዝየ ጸቢብኒ፣ ክበኪ ድማ ጀመርኩ። "መን ምሃበኒ ካብዚ ናይ ሕሰም ስቓይን ቦታን ተዝወጽእ?" በልኩ። ከመይሲ ኩሉ እቲ ዝሪኦ ዝነበርኩ ስቓይ ምኽፋኡ ይትረፍ ንምርኣዩ እኳ ዘይከኣል ከቢድ ስለ ዝነበረ። እንደገና ናብተን ኣብቲ ቀላይ ሓዊ ዝነበራ ነፍሳት ተመልከትኩ። ከም ጓህሪ ቀይሐን ነበራ። እቲ ዓጻጽምተ እውን ሓሪሩ ረኣኽዎ። ብጣዕሳን ሓዘንን ከኣ ይበኽያን ንረድኤት ይጣርዓን ነበራ። ጎይታ ኸኣ፣ "እዚ እዩ ስቓይ ኩለን ብገዚፍ ሰንሰለት ኣብ ልዕሊ ሰንሰለት ንሓድሕደን ተኣሳሲረን እነዋልኪ" በለኒ። ኣስዒቡ፣ "እዞም ሰባት ኣብ ምድሪ ከለዉ ኣብ ንሓድሕዶም ሰብኡት ኣብ ልዕሊ ሰብኡት፣ ደቂ ኣንስትዮን ኣብ ልዕሊ ደቂ ኣንስትዮ ነውሪ ዝገበሩ፣ ካብ ተፈጥሮ ወጻኢ ዝኾነ ግብረ ሰዶማውያን ዝመረጹ እዮም። ንብዙሓት መንእሰያት ኣወዳትን ኣዋልድን ከኣ ናብ ሓጢኣት መርሕዎም። ፍቕሪ ኢሎም እኳ እንተጸውዕዎ፣ መወዳእትኡ ግና ሓጢኣትን ሞትን ነበረ። ርድኣኒ እዩ። ብዙሓት ኣዋልድን ሰብኡትን እንስሳታትን ብዘይ ፍቓዶም ናብዚ ካብ ስነ ምግባር ወጻኢ ሓጢኣት እዚ ዝወደቑ ኣለዉ። እቶም ነዞም ሰባት እዚኣቶም ዝደፋፍኡ ዝያዳ መቕጻዕቲ ተዳልዩሎም ኣሎ። ኣነ ጻድቕ ፈራዲ እየ፣ ንሓጥእ ኩሎም እብሎም ኣለኹ፣ ተነስሑ፣ ኣነ እውን ክምሕረኩም እየ። ጸውዑኒ፣ ኣነ እውን ክሰምዓኩም እየ። ነፍስኹም እዚአን ኣብ ምድሪ ከለዋ ኣዘውቲረ ክንስሓ ናባይ ክምለሳን ይጽዋዕ ነበርኩ። እንተዝሰምዑኒ ኣነ ፍቕሪ ምስ ኩሉ ብደመይ ምተናገፉ ነጻ እውን ምወፁ ነይሮም። እንተኾነ ክሰምዑኒ ኣይፈተውን። ካብ ፍቕሪ እቲ ህያው ኣምላኽሲ ተድላ ስግኦም መረጹ። እንሆ ኣነ ቅዱስ እየ፣ ከምቲ ኣነ ቅዱስ ዝኾንኩ ቅዱሳን ኩኑ ብግዲ እዩ። ርኹስ ኣይትተንክዩ፣ ክቕበለኩም እየ ይብል ጎይታ ሰራዊት። ጎይታ ቀጺሉ መን መሃበ እቲ ግዜ ከይተኣኸለ ከሎ እንተዝንስሓ በለ። ደመይ ዝፈሰስ ኩሉ ዓይነት ሰብ ካብ ዝኾነ ይኹን ሓጢኣት ነጺሁ ናባይ ምእንቲ ክመጽእ እዩ ነይሩ። ኣነ ህይወት ዝሃብኩ ኸዓ ምእንቲ እቶም ዝኸፍአ ዓይነት ሓጢኣት ዝገበሩ ክድሕኑን እየ። ብኣእላፋት ዝቑጸሩ ኹምራ ነፍሳት ከኣ ናብቲ ቀላይ ሓዊ ተሸመማ። ከምቲ ኣብ ቀላይ ሓዊ ጥሒሉ ዝሰግድ ሰብ ሓንሳእ ንውሽጢ ሓንሳእ ንላዕሊ ይኣትዋን ይወፃን ነበራ። ብዘይ ተስፋ መወዳእታን ኣብ ቀላይ ሓዊ ነበራ። እቲ ቀታሊ ውሕጅ ናብአን ኣቢሉ ክጭንጓዕ ከሎ መሪር ብኽያትን ኣውያትን ናይተን ነፍሳት ሒዙ ይመጽእ ነበረ። ብጎኒ እቲ ውሒዝ ቀላይ ሓዊ ኣቢልና ኸዓ ንላዕሊ ደየበና። ኣብ ቅድሜና ኣብ ርእሲ እቲ ኹምራ ሓንቲ ገዚፍ ሰበይቲ ኮፍ ኢላ ረኣኹ። ከምቲ ስኽርቲ ኸዓ ኔው ነጆ ትንውነው ነበረት። ኣብ ገጻ ኸዓ ምስጢር ባቢሎን ዝብል ተጻሒፉ ኣንበብኩ። በዚ ድማ እታ ናይ ኩሉ ኣብ መወዳእታ ዓለም ዘሎ እጽያፍ ዓመፃን ኣደ ካብ ሲኦል ከም ዝወፀት ፈለጥኩ። ሰይጣናዊ ክፉእ ሓይሊ ኸዓ ይልቀቕ ነበረ። ኣብ ትሕቲ ኸዓ ብዙሓት ህዝብታት ዝተፈላለዩ ልሳናት ጠቢቖም ረኣኹ። ሸውዓተ ኣራእስ 10 ኣቕራን ከዓ ነበራ። ኣብኡ ኸዓ ደምን ነቢያትን ቅዱሳንን ደም እቶም ኩሎም ኣብ ምድሪ ዝተሓረዱ ተረኽበ። ጎይታ በለ፣ ካብኣ ውፁን ተፈለዩን፣ ብግዜኣ ክትድምሰስ እያ ከዓ በለኒ ኣስዒቡ። ብጥቓ እታ ሰይጣናዊት ሰበይቲ ኣቢልና ከዓ ሓለፍና። ኩሉ ኣብ ከባቢና ዝነበረ ብጥቓ እታ ሰይጣናዊት ሰበይቲ ኣቢልና ከዓ ሓለፍና። ኩሉ ኣብ ከባቢና ዝነበረ ክጽልምት ጀመረ። ኣብቲ እዋን እቲ ኢየሱስ ባዕሉ ብርሃን ስለ ዝነበረ እምበር ካልእ ኩሉ ጸልማት ኮነ። ናብ ሓደ ካልእ ኩርባ ክሳዕ ንበጽሕ ከዓ ተጓዓዝና። ብርሑቕ ከዓ ባርዕ ሓዊ ኣብ ኣየር ከም ባልል ይርኢ ነበርኩ። እቲ ከባቢ ኣየር ኩሉ ኣዝዩ ሜቑ ካብ ሙቐቱ ዝተላዕለ እውን ኣዝዩ ጸቕጢ ነበረ። ብዝርያ እቲ ኩርባ ኣቢልና ከዓ ናብ ሓደ ዓብዪ ደገ ቀረብና። እቲ ማዕጾ ብሸነኽ ጎኒ እቲ ኩርባ ኮይኑ ካብ ካሳ ገንዘብ ንምእተዊ ዝግበር ሃህታ ዝመስል ጨዳድ ነበሮ። ሓፂናዊ ሰንሰለት ከዓ ኣብ ልዕሊ እቲ ማዕጾ ነበረ። ነበልባል ሓዊ ከዓ ብቁጥዐ ካብኡ ይሕንበብ ነበረ። እቲ ማዕጾ ከዓ ብዓብዪ መርሖታት ተሸጊሩ ነበረ። እንታይ ምዃኑ ግና ክበርሃለይ ኣይከኣለን። ብሃንደበት ከዓ ሓደ ሓፂን ምስሊ ሰብ ዝመስል ጸሊም ባርኔጣ መሲሉ ገይሩ ኣብ ቅድሚ እቲ ማዕጾ ደበኽ በለ። ገጹ ኣዝዩ ዝኣረገን ዝደኸመን ይመስል። ኣሽሓት ዓመታት ዕድመ ዘለዎ ይመስል ነበረ። ኢየሱስ ከዓ ብድሕሪ መንገዲ ናይዚ ማዕጾ እዚ እቲ ጥልቂ ማዕሙቕ ይርከብ፣ ቀላይ ዝብልዎ ኩሉ ሓቂ እዩ በለኒ። ብድሕሪ እዚ እቲ ማዕጾ ርሱን ባርዕ ሓዊ ስለ ዝነበረ ካብ ድፊኢቱ ዝተላዕለ ከዓ እቲ ማዕጾ ተነፊሑ ዘቕቢቡን ነበረ። ኣነ ከዓ ክቡር ጎይታ በታ ሰይጣን ናብዚ ጥልቂ ማዕሙቕ ዝድርበየላ ንቁሩብ ግዜ ዝእሰርላን ግዜስ ኣዝየ ክሕጉስ ባህ እውን ክብለኒ እዩ እናበልኩ ይሓስብ ነበርኩ። ንዒ ናብዚ እቲ መንፈስ ንማሕበራት ዝብሎን ዘሎ ስምዒ ዝብል ድምፂ ኢየሱስ ካብ ሓሳባተይ ኣባራበረኒ። እቲ መወዳእታ ቀሪቡ እዩ። ሓጣን ክንስሑን ክድሕኑን እጽዋዕ ኣለኹ። ጠምቲ ሕጂ በለኒ። ብመንፈስ ምስ ኢየሱስ ደው ኢለ ከለኹ ከዓ ሓደ ራእይ ኣብ ቅድመይ ተኸፍተ። ኣብቲ ራእይ ከዓ ሓደ ቁጡዕ ገበል ጭርኡ እንዳወዝወዘ ብነድሪ ኣየራት ክወቅዕ ድማ ብዘሰንብድ ናህሪ ክወናጭፍ ረኣኽዎ። ድሕሪ እዚ ኸኣ ናብ የማናይ ቅልጽም ሲኦል ብምኻድ ክጽበ ረኣኽዎ። ቃል ኣምላኽ ክሳዕ ዝፍጸም ከኣ ንዓለም ክወቕዓ ከም ዘይክእል ኣስተውዓልኩ። ሓውን ትክን ካብ መሬት ንላዕሊ ክዓርጉ፣ ኣብ ልዕሊ መሬት ከኣ ከምኡ ተራእዩ ዘይፈልጥ ግመ ኮይኑ ክሳፈፍ ረኣኹ። ቁርጽራጽ ጸልማት ከኣ ኣብዘን ኣብትን ክዝርጋሕ ረኣኹ። ኣብ ርእሲ እቲ ቁጥዕ ገበል ከኣ ኣቕርንቲ ክበቑላ ጀመራ። ንገጽ ኩላ ምድሪ ክሳዕ ዝሽፍና እውን ዓበያ። ሰይጣን ከኣ ነቲ ገበል ኣዘዞ። ኣብቲ ቦታ እቲ ክፉእ መናፍስቲ ዓሲሎም ነበሩ። ዲያብሎስ እውን ኣብኡ ነበረ። እቲ ክፉእ ቁጥዑን ገበል ካብ የማናይ ቅልጽም ሲኦል ከም ብሓድሽ ክወጽእ ረኣኽዎ። ንምድሪ ድማ ብዓብዪ ሓይሊ ክወቕዓ ጀመረ። ንብዙሓት ህዝብታት ድማ ጉድኣትን ጥፍኣትን ኣጥፍአ እውን። ጎይታ በለ፣ "እዚ ብርግጽ መወዳእታ ዘመን ክፍጸም እዩ። ንዒ ንላዕሊ ደይቢ።" ክቡር ኣንባ፣ እንተ ደኣ ገለ ካብዞም ዝጽሕፎም ዘለኹ ዓይነት ሓጢኣት ወይ እውን ካልእ ዝተፈላለየ ዓይነት ሓጢኣት ትፍጽም ኣለኻ ኮንካ፣ በጃኻ ሓጢኣት ደው ኣብል። ንስም ጎይታ የሱስ ጸውዓዮ። ሲኦል ክትከይድ ኣይግብኣካን እዩ። ንዕኡ ኣይተፈጠርካን። ንስኻ ክቡር ፍጥረት ኢኻ። ጎይታ ቀረባ ከሎ ጸውዓዮ። ንሱ ክሰምዓካን ከድሕነካን እዩ። ኩሉ ስም ኣምላኽ ዝጽውዕ ዝንሳሕን ዘበለ ክድሕን እዩ። ኣሜን።